ሕማም ኮሮና ቫይረስ ዓቢ ስግኣት ኮይኑሉ ዘሎ ግዜ፣ እቲ እንኮ ናይ ምክልኻል ኣማራጺ ንቕሓት ሕብረተሰብ ክብ ምባል እዩ። እዚ ብግቡእ ዝነቕሓሉ ሕብረተሰብና ኣብ ከተማ ኣስመራ ኮም ዝሰረቱ ናይ ምክልኻል ስጉምቲ ይውሰድ ኣሎ። ኣብዚ እዋን ኣብ ኩሉ ከባቢታት ኣስመራ ብዘይ መሸፈኒ ኣፍን ኣፍንጫን ክትንቀሳቐስ ይኹን ማሕበራዊ ርሕቀት ክትጥሕስ ዝከኣል ኣይኮነን። እዚ ኩነት እዚ በቶም ኣብ ኩለን ከባቢታት ኣስመራ በብምምሕዳር ከባቢኦም መምርሒታት ምክልኻል ኮሮና ቫይረስ ንምትግባር ብዝቖሙ መንእሰያትን ሰራሕተኛታትን ክትግበር ክኢሉ ኣሎ። ወላ እውን ገለገለ ሰባት ብገለ ኣጋጣሚ መሸፈኒ ኣፍን ኣፍንጫን ምውዳይ ምስ ርስዕዎም፣ "መንሽምካ ማስክኻ እባ ግበሮ" ኢሎም ከዘኻኽርዎምን፣ እቶም መሸፈኒ ኣፍን ኣፍንጫን ዝረስዑ ድማ ከተግብርዎ እንክትርኢ፣ ወላ እውን ንንእሽተይ ጌጋ ዕድል ንዘይምሃብ ይጸዓር ከም ዘሎ ተስተብህል። እዚ ኣብ ዓለምና ካብ ዝኽሰት ዓመቱ ኣሕሊፉ ዘሎን ህይወት ሰብ ኣብ ምቕዛፍ ዝርከብን ሓደገኛ ሕማም እዚ፣ እቲ ዝበለጸ መድሃኒቱ ንኸይመሓላለፍ ምክልኻሉ ምዃኑ እዮም ሰብ ሞያ ጥዕና ብተደጋጋሚ ዝገልጹ። ህዝቢ ብዝግባእ ንቕሓቱ ኣብዚ ሕማም ምስ ዘዕቢ ድማ ንምክልኻሉ ዝቐለለ ይኸውን። ሓይሊ ዕማም ምክልኻል ኮሮና ቫይረስ ዞባ ማእከል እውን ነዚ ብምርዳእ ንቕሓት ህዝቢ ኣብዚ ሕማም ከም ዝዓቢ ብምግባር ንምክልኻሉ ይጽዕር ኣሎ። ብደረጃ ሃገር እዚ ኮቪድ ሕማም ምስ ለበዳ ምስ ተላዕለ፣ ብዝሃቦ መምርሒ መሰረት ኣብ ዞባ ማእከል ከኣ ኣብ መወዳእታ ወርሒ መጋቢት ናይ 2020 ሓይሊ ዕማም ብደረጃ ዞባን ብደረጃ ንኡሳን ዞባታትን ምምሕዳር ከባቢታትን ከም ዝቐውም ገይሩ። በዚ መሰረት ከኣ ኣብ ዝሓለፈ ንልዕሊ 11 ኣዋርሕ በዚ መሰረት ክሰርሕ ጸኒሑ። ኮሚተታት ከኣ ብግቡእ ገምጋምን ኣኼባታትን እናገበሩ ነዚ ስራሓት ከካይድዎ ጸኒሖም። ኣብዚ ዝሓለፈ መወዳእታ ወርሒ ታሕሳስ ግን ካልኣይ ለበዳ ሕማም ኮቪድ 19 ምስ ተላዕለ ከኣ ነቲ ትግባረ ዝያዳ ንምክትታልን ምቁጽጻርን ተወሰኽቲ ኮሚተታት ከም ዝቖማ ኮይነን፣ በዚ መሰረት ከኣ ኮሚተ ማሕበራዊ ምፍንታትን ምቁጽጻር ጥሕሰታትን ዝበሃል ነዚ ላዕለዋይ ሓይሊ ዕማም ዝሕግዝ ብደረጃ ዞባ፣ ንኡስ ዞባ፣ ምምሕዳር ከባቢ፣ ዓዲ እናበለ ቆይሙ ይርከብ። እዚ ቀንዲ ዕላማ ናይዚ ኮሚተ ማሕበራዊ ምፍንታትን ምቁጽጻር ጥሕሰታትን ከኣ ኮማዊ ተሳታፍነት ንምዕባይን ንቕሓት ሕብረተሰብ ንምብራኽን ዝዓለመ እዩ። በዚ መሰረት ከኣ እዘን ኮሚተታት ብደረጃ ዞባን ንኡስ ዞባ ምምሕዳር ከባቢ ዘለዋ ካብ ህዝቢ ብምውጻእ ኮሚተታት ብምቋም ከኣ ሕብረተሰብ ኣብ ከከባቢኡ ነዚ ዝካየድ ዘሎ ንጥፈታት ንቕሓት ሕብረተሰብ ንምብራኽ ይሰርሑን ይጽዕሩን ኣለዉ ማለት እዩ። እንሆ ድማ ኮም ዝሰረቱ ኣገባብ ምክልኻል ኮሮና ቫይረስ ብምትእትታው ንጥፈታቱ ድሮ ጀሚሩ ኣሎ። እዚ ብኣሽሓት ዝቑጸሩ ኣባላት ወዲቡ ዝሰርሕ ዘሎ ኮም ዝሰረቱ ኣገባብ ንኡሳን ዞባታት በብምምሕዳር ከባቢኤን ንቕሓት፣ ኣፍልጦን ጥንቃቐን ዜጋታት ብምዕባይ ንምክልኻሉ ዝዓለመ እዩ። እዚ ቅርጺ ካብ ዞባ ናብ ንኡስ ዞባ፣ ካብ ንኡስ ዞባ ድማ ናብ ምምሕዳር ከባቢታትን ጉጅለታትን ይወርድ። በቶም ኣብ ነፍሲ ወከፍ ጉጅለ ዝተመደቡ ኣባላት ድማ እቲ ናይ ምጥንቃቕ ስጉምቲ ይውሰድ። ካብ ምምሕዳር ከባቢ ናብ ምምሕዳር ከባቢ፣ ብምምሕዳር ከባቢ ምዃን እቲ ሓለዋ እንታይ ጥቕሚ ኣለዎ? ንኣብነት ብንኡስ ዞባና እንድሕር ኮይንና፣ ሓደ ሰብ ካብ እምባጋልያኖ ክንቀሳቐስ ተሎ ንሹቕ፣ ካብ እምባጋልያኖ ናብ ማይ ኣፍራስ እዩ፣ ናብ ዕዳጋ ሓሙስ እዩ ዝኣቱ። ካብ ዕዳጋ ሓሙስ ከኣ ንሹቕ እዩ ክኸይድ። ሕጂ ካብቲ እምባጋልያኖ ዝሕተቶ፣ እንደገና ኣብቲኣ ምስ ከደ ከኣ ስለ ዝሕተት፣ ኩሉ ግዜ እታ ሕቶ ካብ ምምሕዳር ከባቢ ንምምሕዳር ከባቢ ስለ ዝተኣሳሰር፣ ዝኾነ ነገር ሓንቲ ምምሕዳር ኮይና ካብ ሓንቲ ምምሕዳር ሞሊቐ ክኸይድ እየ ዝብል ኣተሓሳስባ የብሉን። ኣብ ዝኾነ ከይዱ ክሕተት ምዃኑ ስለ ዝፈልጥ፣ ስለዚ ካብ ገዛ ክንቀሳቐስ ከሎ እተን ዝገብራ እታ ማስክ፣ ቀዳምነት ዝገብራ እታ ማስክ ካብ ገዛ ክብገስ ከሎ እዩ። ዋላ እንዳ ድኳን ክኸይድ ከሎ፣ ሕጂ እቲ ዘሎ ማለት እዩ፣ ድኳን ባኒ ከምጽእ እንድሕር ኮይኑ ማስክ ከይገበረ ኣይወጽእን እዩ። ምኽንያቱ ካብቲ ኣፍ ደጊኡ ውጽእ ኢሉ ዝመልሶ ሰብ ከም ዘሎ፣ ዋላ እቶም ሰብ ድኳናት እውን ስለ ዘየገልግልዎ፣ ማስክ ከይገበረ ተመጺኡ ስለ ዘየገልግልዎ፣ እቶም ሰብ ድኳናት እውን ይፈልጣ ስለ ዝኾነ ተመሊሱ እዩ ክስታይ ዝገብር። ስለዚ ኩሉ ግዜ ነቶም ምልክት ናይ ፓጅ ዘላቶምን ኣብዚ ዝኣሰሩን ወይ ኣንጸባራቒ ክዳን ዝገበሩን ክርእዩ ከለዉ ቀልጢፎም ረሲዖሞ እውን ክጸንሑ ስለ ዝኽእሉ ቀልጢፎም ክስታይ ይገብሩ። ስለዚ እቲ ምትእስሳር ካብ ምምሕዳራት ምህላው ንሱ ዝያዳ ኣድማዒ ኮይኑ ይስምዓኒ። ኣድማዕነቱ እዚ ሕጂ ዝኸይድ ዘሎ ብጣዕሚ ብጽቡቕ ኩነታት እዩ ዘሎ። እቲ ህዝቢ እውን ብንቕሓት ተቐቢልዎ እዩ። ዝያዳ ብጣዕሚ ብንቕሓት እዩ ተቐቢልዎ ዘሎ። ነዚ ህዝቢ ኣብ ምስቲ ዘለዎ ንቕሓት፣ ምስቲ ብጽቡቕ ዝኸዶ ዘሎ እንዳተደረቦ፣ እንዳተደረቦ ምኽርታት ይኹን እንዳተዋህቦ እንድሕር ከይዱ፣ ዝያዳ እቲ ህዝብና ተቐባሊ ናይቲ ጉዳይ፣ ተቐባሊ ንቑሕ ህዝቢ ስለ ዝኾነ እንዳተቐበሎ ከይዱ ኣሎ። ስለዚ ኣድማዕነቱ ብጣዕሚ ኣብ ጽቡቕ ኩነታት ይኸይድ ከም ዘሎ እዩ። ዝኾነ ታራ ሰብ ኣብቲ ሓይሊ ዕማም ዘይኣተወ እውን እናኸደ ክከላኸልን ግቡኡ ምዃኑ ፈሊጡ ነዚ ነገር እዚ ክገትእን ዓቢ ታራ፣ ዓቢ ሓገዝ ኣለዎ። ካብቲ ብቐረባ ትገብሮን እቲ ብማዕዶ ናይ ጎስጓስ ሜዳ ትገብሮን ፍልልይ ኣለዎ። እቲ ጎስጓስ ሜድያ ጸጊብሉ እዩ እቲ ህዝቢ። ኣብቲ ባይታ ግን እስከ ማስክኻ ጌርካ ተመለስ፣ ገዛኻ ተመለስ፣ እስከ ንፈናተት፣ ንረሓሓቕ ክትብሎ ከለኻ፣ ኣብ ባይታ ኣብ ግብሪ ስለ ዝሰርሓሉ ዘለኻ ዓቢ ኣገዳስነት ኣለዎ ኢለ ይኣምን ማለት እዩ። ኣብ ጎደናታት ወጺኻ ክትሰርሕ ክብድ ዝበለ እዩ። ጸሓይ፣ ቁሪ ኣሎ። ብዓቢኡ ድማ እቲ ስራሕ ምስ ብርክት ዝበሉ ሰባት ዘራኽብ ስለ ዝኾነ፣ ንመልከፍቲ ኮሮና ቫይረስ ከቃልዕ ዝኽእል እዩ። እዞም ኣባላት ግን ነዚ ብድሆታት እዚ ሰጊሮም፣ ድሕነቶም ኣውሒሶም፣ ንድሕነት ሕብረተሰቦም ተጊሆም ክሰርሑ እንክትርኢ ደስ ዘብል ነገር እዩ። ኣብዞም ጉጅለታት ተጠርኒፎም ዝሰርሑ ዘለዉ ኣባላት፣ ኣባላት ህግደፍ፣ ካብ መምህራን፣ ሃማመትአ፣ ሃማደአ፣ ስፖርተኛታት፣ ስድራ ቤታትን ካልእን ዝተዋጽኡ ኣባላት እዮም። ብጣዕሚ እዮም ዓቲቦም ዝሰርሕሉ። ብዙሕ ብድሆታት እዩ ዘጋጥሞም። ዝኾነ መንእሰይ ብፍላይ ኣብዚ ክሊ 19 ክሳብ 25 ዘለዉ ዕድመ መንእሰያትና ማስክ ግበር ክትብሎም ከለኻ ተጠውዮም እዮም ዝጥምቱኻ። ንገብር ኣለና ገለ እዮም ዝብሉኻ። ንሶም ግን ነዚኢታት ተጻዊሮም ናብ ምግጥኡ ብጣዕሚ ሓያል ስራሕ እዮም ዘካይዱ። ንጎሆ ሰዓት 7 ኣትዮም እቶም ናተይ ዘለዉ ኣብ ትሕተይ ኣባላት ክሳብ ፋዱስን ፈረቓን ብግቡእ ስርሖም እዮም ዘሰላስሉ። ክገርመካ፣ ምናልባት ኣብ ግዜ ሰዓታት ከማን ንሕና ብ8 ኢልና መዲብናዮ ንኸውን ናብ ሓንቲ ብሎክ። ካብ ሓንቲ ብሎክ መንእሰያት ነቶም ሓለፍቲ ብሎክ እንዳመጹ እዮም ንሕና ክንሳተፍ፣ ክንሕግዘኩም እንዳበሉ ብብዝሒ። ሕጂ ንምንታይ ምዃኑ ተረዲእዎምሲ፣ ብጀካ እቲ ንሕና ዝመደብናዮሲ፣ ባዕሉ ዋሕዚ ናይ መንእሰያት እውን መጺኦም ዝተመዝገቡስ ብብዝሒ እዮም። ብጣዕሚ ኣበርክቶ መንእሰይ እቲ ዝነኣድ እዩ ዘሎ። እቲ ንቕሓት እዩ ማለት እዩ እዚ ኸዓ። ኣብ ጸሓይ ጠጠው ኢሎም ንሰብ ክኣልዩ የማን ጸጋም ኢሎም፣ እሞ ኣብዚ ዕድመ እዚ እዞም መንእሰያት እዚኣቶም በዚ ንቕሓት እዚ ተቐቢሎሞ ናይ መንግስትን ናይ ሚኒስትሪ ጥዕናን ትእዛዝ ኣብ ተግባር ዘውዕሉ ብጣዕሚ ናይ ብሓቂ ዝምስገኑ እዮም። ኣነ የድንቖም፣ ብጣዕሚ እየ ዘድንቖም። ስለዚ ኣብቲ ንሳቶም ኣስተዋፅኦ ዝገብርዎ ዘለዉ ንትግባርነቱ ብጣዕሚ ዓብይ ተቐቢሎም እዮም። ነቲ ህዝቢ ንኸድሕኑ፣ ሓደን ሓደን ክብሎም ዘይኮኑ፣ ነቲ ህዝቢ ንኸድሕኑ፣ ነቲ ህዝቢ ካብ ዝኾነ ቀዛፊ ሕማም ንኸድሕኑ ከዓኒ ንእግረ መገዶም ሓያል ዝኾነ ጎስጓስ፣ ሓያል ዝኾነ ትምህርቲ ኣብዚ እዋን እዚ ስኒ እዞም ሰባት እዚኣቶም፣ እዞም መንእሰያት እዚኣቶም መማህራን ኢና ክንብሎም ንኽእል። ዕላማ እዚ መደብ ህዝቢ ንዝወፁ መምርሒታት ይኹን መከላኸሊ ኣገባባት ከም ሕጊ ጥራይ ከተግብሮም ዘይኮነ፣ ንቕሓቱ ኣዕብዩ እቲ ኣገባብ ንድሕነቱ ምዃኑ ተረዲኡ ክሰርሕ ዘተባብዕ ባይታ ንምፍጣር እዩ። ዋላ እውን ገለ ሰባት ሸለልትነት ምስ ዘርእዩ፣ ኩሉ ዜጋ ሸለልትነቶም ንጥዕንኦም ጥራይ ዘይኮነ፣ ንጥዕና ስድራ ቤቶምን ሕብረተሰቦምን ሓደገኛ ምዃኑ ኣረዲኡ ክእርሞም ሓላፍነት ዘሰክም እውን እዩ። ኮይኑ ግና ኩሉ ሰብ ሓደ ኣይኮነን። እዞም ኣባላት መሸፈኒ ኣፍካ ግበሮ፣ ተፈናተቱ፣ ኣልኮል ተጠቐሙ ክብሉ እንከለዉ፣ ዋላ እኳ ገሊኡ ንድሕነቱ ምዃኑ ኣሚኑ የተግብሮ እንተኾነ፣ ገለገሊኦም ግን ምስኦም ክጎራፈጡ ይረኣዩ እዮም። ኣብ ገሊኡ ዋላ ንኣሽቱ ህጻናት ሰብ ሰላም ካብ ምባል ክቑጠቡ፣ ማስክ ብዝግባእ ክገብሩ እንክትርኢ፣ ብኣንጻሩ ድማ ገለ ዓበይቲ እንክንሶም መከላኸሊ ቅጥዕታት ኮሮና ቫይረስ ክጥሕሱ ይረኣዩ። ምክልኻል እዚ ሕማም ናይ ሚኒስትሪ ጥዕና ወይ ድማ ናይ ውልቀ ሰባት ዕማም ጥራይ ኣይኮነን። እንታይ ገደሰኒ ዝበሃል ነገር እውን ቦታ ክህልዎ ኣይግባእን። እቲ ክግበር ኣለዎ ዝበሃል ስለ ተባህለ ጥራይ ክግበር ትሪኦ ነይሩ እዩ ሓሓሊፉ። ሕጂ ግን ኣብ ዘለናዮ እዋን ግን ይትግበር ኣሎ። ምኽንያቱ፣ እዚ ተረዲእዎሲ ከም ነውሪ እዩ ብዘይ ማስክ ምኻድ። ኣብዚ ከባቢና ከምዚ ሕጂ ንዕዘቦ ወይ ክትርእይዎ ዝጸናሕኩም ዝኾነ ሰብ ብማስክ እዩ ዝኸይድ። ማስክ ግበር እውን ኣይትብሎን ኢኻ ሕጂ ኣብዚ ሰዓት እዚ፣ ምኽንያቱ ተረዲእዎስ የተግብሮ ኣሎ። ብጣዕሚ እዩ ዝገርመካ። ህፃውንቲ ክወፁ ከለዉ በዘይ ማስክ ይወፁን እዮም። እንድሕር ወፂኦም እውን ነንሕድሕዶም እቲ ሰብሲ ተቐቢልዎ ካብቲ ወፂኡ ዘሎ ንሓለዋ ካብኡ ዝፅበዩ ከማን ኣይኮኑን። ስለዚ እቲ ሰብ ነቒሕሉ እዩ ብሕልፊ ንማስክ። ምናልባት ኣብ ሓደ ሓደ ሸለልትነት ይረአ ኸውን። ኣብ ዝበዝሐ ግን ኣረግቶት ኣንስቲ ዓበይቲ ከይተረፋ ተረዲእወን ንነብሰን እዩ እቲ ማስክ ግበር ኢልካ ክትመልሶ ከለኻ ሲ ካልእ ግዴታ ንዕኡ ረብሓ ነቲ ካልእ ከም ዘይኮነ ፈሊጡ ንነብሱ ምዃኑ ስለ ዝተረድኦ፣ ስለዚ ንጥዕና እዩ ዝሓተኒ ዘሎ ኢሉ ጽቡቕ እዩ ተቐቢልዎ። ምናልባት ገለ ገለ ናይ ሶኢልካ ናይ ንእስነት ናይ ንኣሽቱ ነገር እንተዘይኮይኑ ብጣዕሚ እቲ ሰብ ተቐቢልዎ ሲ ባዕሉ እውን ሓሲቡ ዝገብሮ ዘሎ እዩ። ናይ ብሓቂ እቲ ማስክ ኩሉ ህዝቢ ገብሮ ኣሎ። ገሊኡ ኣፉ ከይተሸፈነ ወፅእ፣ ኣፍንጭኡ ከይተበለ እዩ። ግን ክትነግሮም ከለኻ ስንብድ ኢሉ ይገብር እዩ፣ ይርዳእካ እዩ። ኣብቲ ናይ ንግዲ ቦታ እዩ ዘይርዳእና ዘሎ። ሕጂ እቲ ተኣኪቦም ዕዳጋ ዝገብርዎ ዘሎ ብፍላይ ኣብዚ ናይ መሬት ክትዛረቦም እንከለኻ፣ ንሕናስ እዚ ምልክት ኣለና፣ ምልክት እንተዘይብልካ ግን ኣዝዩ እንድዮም ዳርጋ ክበኣሱኻ እዮም ዝመፁ። ሕጂ ቁሩብ ኣፍታ ናይ ሸቐጥ ኣብኣ እያ ቁሩብ ትተረና እምበር ናይ ብሓቂ ክነረድኦም ከለና ብጣዕሚ እዮም ዝስከፉና ከማን። በቃ ሕራይ ኢሎም ዝእለዩ ኣለዉ። ማለት ዝሓሸ እዩ ዘሎ፣ ስግኣት ኣለዎ እንዲ ሰብ። ግን ገለ ሰምዕ፣ ገለ መንእሰያት፣ ብፍላይ ኣብ መንእሰያት ትሪኦ ከለኻ ግን ገለ እውን ዘይሰምዑኻ ኣለዉ። ስለዚ እቲ ብድሆ ኣብ ቃልሲ ናይ መንእሰያት እዩ። ማለት መንእሰያት ብግቡእ ተረዲኦም ንቕሓቶም ኣበሪኾም ጎዳኢ እዩ ማስክ ዘይምግባር ዝብል ኣተሓሳስባ ክሓድሮም መቸም በዳሂ ኣሎ። ግን ካብቲ ናይ ቅድም ዝሓሸ ሕጂ ሰብ ተቐቢልዎ ኣሎ ኢኻ ትብል። ኣብቲ መጀመርታ ብዙሕ ንሽገር ነይርና ኢና፣ እቲ ህዝቢ ይርዳእካ ኣይነበረን። ሕጂ ግን ዝበዝሐ ሰብ ንጥቕሙ ምዃኑ ፈሊጡ ክሳብ ኣብታ ብሎክ ዘላ ሰብ ኣነ ክሕሉ እየ፣ እዞም ቆልዑት ዕርፉ እየን ዝብላኻ ኣብዚ ሰዓት እዚ ብፍላይ ኣብዚ ናትና ክሪኦ ከለኹ ነፍሲ ወከፍ ብሎክና እንድሕር ደኣ ተዛዊርካ ኣብ ሓንቲ ላይን ዝኾነ ምንቅስቓስ ኣይትርእን ኢኻ። እታ ከባቢ እታ ብሎክስ ባዕላ እያ ትሕሉ። ሕጂ ንጥቕሙ ምዃኑ ተረዲኡ እቲ ሰብ ኣብ ጽቡቕ ኩነታት እዩ ዘሎ እየ ዝብሎ ኣነ። 99 ፐርሰንትስ ደሓን ኣለና። እቲ ንቕሓቱስ በሪኹ ኣሎ ክትብሎ ትኽእል ኢኻ። ሎሚ ሳላ ምዕባለ ኩልና ኣብ ዓለም ዝወዓለ ዜና ኣብ እዋኑን ኣብ ሰዓቱን ንከታተሎ ኣሎና። እዚ ሓደገኛ ሕማም ኣብ ዝተፈላለያ ክፋላት ዓለምና ዘወርዶ ዘሎ ህልቂት እውን ንዕዘቦ ኣለና። እዚ እኮ ምስ ሰረቱ ኣገባብ ምክልኻል ኮሮና ቫይረስ እምበኣር ህዝብና ብሕግን ብግዴታን ዘይኮነ ብኣፍልጦን ብንቕሓትን ንኽከላኸሎ ዝዓለመ ብምዃኑ ኩሉ ዜጋ ሓላፍነት ተሰኪሙ ንድሕነቱን ድሕነት ሕብረተሰቡን እጃሙ ምስ ዘበርክት እዩ እዚ ወፍሪ ዝዕወት። ዋላ እኳ እዞም ሰራሕተኛታት ሓላፍነት ወሲዶም ይሰርሑሉ እንተሃለዉ፣ ብዘይ ምሉእ ምትሕብባር ህዝቢ ግን ውጽኢት ኣልቦ እዩ ዝኸውን። ስለዚ ኩሉ ዜጋ ንነብሱ መሸፈኒ ኣፍን ኣፍንጫን ማሕበራዊ ምፍንታት ይኹን ኩሎም ብሚኒስትሪ ጥዕና ዝተዋህቡና መከላኸሊ ስጉምትታት ብምውሳድ ንድሕነት ነብሱ፣ ካብኡ ሓሊፉ ድማ ንድሕነት ስድራ ቤቱን ሕብረተሰቡን ሃገሩን ክሰርሕ ማሕበራዊ ግዴታ ኣለዎ። እቲ ብድሆታት ክጋጥም ከሎ ኣሎ፣ ቀለልቲ ነገራት እዮም። ሎሚ ዘጋጠሙና ብድሆታት ኣብ ሓደ ሓደ ከምዚ ግበር፣ እዚ ግበር ክትብሎ ከለኻ፣ ካብ ብሱል ጥረ ሓደ ክልተ ዘይቕበልዎ ሰባት ፖርፈፍ ኢሎም ናይ ምኹራይ ዓይነት ባህርያት ኣሎ። ንጽባሒቱ ከይድካ ግን ከምዝን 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 ግበር፣ እዝን እዝን ግበር ክትብሎ ከለኻ ብተግባር ግን ተቐቢልዎ ጸንሓካ። ሕጂ ኣብቲ ሓደ ሓደ ከጋጥመና ዝኽእል ልክዕ እቲ ምኽሪ ንሕና ሓሪቕና ኣይንቐርቦምን ኢና። ብጽቡቕ መጀመርያ እዚ ሕማም እዚ መጺኡ ዘሎ ቀዛፊ ንዓቢ ይብል ንንእሽተይ ይብል ንዓኻ ንኸድሕነካ ንዓኻ ንጥዕና ምዃኑ ጽቡቕ ጌርና ኢና ንገልጸሎም፣ ጽቡቕ ጌርና ኢና ነረድኦም። ክሳብ ሕጂ በቲ ላዕለዋይ ሓይሊ ዕማም ዝተፈቕደሎም ሓረስቶት ዝተፈላለየ ቀረብ ነዚ ከተማን ናብዚ ሃገርን ዘምጽኡ ብብዝሒ ኣለዉና። እዞም ሰባት እዚኣቶም ቀጻሊ እተዉ ውጹ ክትብሎም ኣለካ። ምኽንያቱ ናትና ነበርቲ ኣይኮኑን። ናትና ነበርቲ ስለ ዘይኮኑ ዝተፈላለዩ ሰባት እዮም ዝመጹና፣ ዝተፈላለየ ግዜ እዮም ዝመጹ። ዝበዝሕ እቲ ዝተዋህቦም መምርሒ እኮ ዝኸዱ እንተኾኑ፣ ንዓኣቶም ሓላፍነት ኣብ ምስካም ቀጻሊ ጻዕሪ ካብቶም ካልኦት ፍልይ ዘብለና ኣለና። ምኽንያቱ ዝዕጾ ከባቢ ኣይኮነን እቲ ናትና፣ ዝዕጸዋ ትካላት ኣይኮናን። እዚ ምስ ምዃኑ እዚ ዝብለካ ዘለኹ ዝተፈላለዩ ሰባት ቀጻሊ ስለ ዝመጹኻ ቀጻሊ ሓበሬታ ክተስንቖም ትግደድ ኢኻ። ኩሉ ህዝቢ ካብዚ ወሪድና ዘሎ ሕማም ክንድሕን እንድሕር ኮይና፣ እዘን ከባቢታትና ንኣብነት ንዓና ዘጋጥመና ዓቢ ብድሆታት ኣሎ። እዘን ካልእ ንኡሳን ዞባታት ከባቢና ዘለዋ ንኣብነት ሰምበል ናይ ብዙሕ መንገዲ መተሓላለፊ እዩ። ካብ ዳዕሮ ጳውሎስ ዝመጽእ ሰብ ፊንአን ዘለዋ ዓድታት ብቁሸት ንቦንድ ዘእቱ። ምኽንያቱ ካብ ገለገለ ቦታ ክመጹ ከለዉ እዞም ናትና ኣብ ስራሕ ተዋፊሮም ዘለዉ ሰባት ማስክ ግበር፣ ርሕቐትካ ሓሊኻ ኪድ፣ ሳይክል ኣይትጓራበቱ ዝብል ታሽሙ ክህብዎም ከለዉ እንታይ ማስክ ግበር ማለት ንሕና ከምኡ የብልናን፣ እንታይ መንቀሳቐሲ ትሓቱና ዝብል ግብረ መልሲ እዩ ዝመጸካ ካብዞም ካልኦት ንኡሳን ዞባታት ማለት እዩ። ስለዚ ኩልና ከም ሃገር ኩልና እንድሕር ደኣ ዓቲብና ሰሪሕና እዚ ሕማም ክግታእ እዩ ዝብል ተስፋ እዩ ዘለኒ ማለት እዩ። እዚ ዕማም ብዓቢኡ ንቕሓት ህዝቢ ንምዕባይ ካብ ኮነ፣ ዝኾነ ይኹን ዜጋ ኣዝዩ ኣገዳሲ ስራሕ እንተዘይብሉ፣ ካብ መንበሪ ቤቱ ኣይውጻእ። ካብ መንበሪ ቤቱ ምስ ዝወጽእ ድማ፣ ከም ማሕበራዊ ምፍንታት፣ ምውዳይ መሸፈኒ ኣፍን ኣፍንጫን፣ ምትንኻፋት ምውጋድ፣ ብተደጋጋሚ ኢድና ብማይን ሳምናን ብምሕጻብ ብኣልኮል ምንጻህን ዝኣመሰሉ ቅጥዕታት ምክልኻል ኮሮና ቫይረስ ብዕቱብ ምትግባር የድሊ። ብሓፈሻ እንታይ ክብል እደሊ፣ እዚ ሕማም እዚ ቀሊል ሕማም ኣይኮነን። ኣነ እንተሓሚመስ ስድራ ምልእቲ ሓሚማ ኣላ። ስለዚ ነዚ ኩሉ ኣብ ግምት የእቲና ክንጥንቀቕ ኣለና። ንቕሓትና ኸኣ ክብርታዕ ኣለዎ። ዋላ ኣብ ደገ ዝኾነ ጌጋ ተርኢናስ፣ ዋእ፣ እቶም ናይ ሕግን ስርዓትን ኣለዉ እንድዮም፣ እቶም ክሶ ኣለዉ እንድዮም ከይበልናስ፣ ኩላህና ሓላፍነት ተሰኪምና ኣለይ ክንብል ከም ዘለና እየ ድላቦ። እዚ ሓደ መኸተ እዩ። ኣብ ሓደ ከቢድ መኸተ ኢና ዘለና። ድሕነት ህይወት ማለት እዩ። እዚ ተረዲእና ነቲ ሕብረተሰብ ንነብስና ኣሊና ነቲ ሕብረተሰብ ክንኣሊ ክንክእል ዝግባእ ነገር እዩ። ካልኣይ ስለ ይግበር ኣሎ ማስክ ይሕጸብ ኣሎ ኢድ ስለ ራሕቂ ይግበር ኣሎ ተባሂሉ ዘይኮነ ሰብ ርኢኻ ዘይኮነስ ኣብ ውሽጥኻ እዚ ጉዳይ እዚ ኣትዩ ክትግበር ይግባእ እብል። ምኽንያቱ ሰብ ክርእየልካ ኣይኮንካን ክትገብሮ ዘለካ። ክትድሕን ንነብስኻ ፈርስት። ዘን ንነብስኻ እንድሕር ድሒንካ እቲ ምብታኽ ሰንሰለት ዝበሃል ናይቲ ኮቪድ ቫይረስ ኣዕዊትካ ኣለኻ ማለት እዩ። ናይዚ ሳዕቤን እዚ ተረዲእና ሕብረተሰብናን ከባቢናን ክነድሕን ነብሲ ወከፍ ሰብ ሓላፍነቱ ተሰኪሙ ክሰርሕ ኣለዎ። ኣነ እንታይ እብል፣ ከም ነፍሲ ወከፍ ሰብ ዝኾነ ድኳን ክኣትው ኢሉ ሰልዲ እንድሕር ተቐቢሉ ኣልኮል ገይሩ ደሪዙ ክቕበል ከም ዘለዎ። ሕጂ እታ ማስክ ጥራይ ዘይኮነ ኩሉ ግዜ ብጀካ እቲ ምሕጻብ ንብሎ ስሩዕ ንብሎ ዘለና ምሕጻብ ብሳሙና ከመይ ጌርካ ትሕጸብ፣ ነፍሲ ወከፍ ሰብሲ ኣብ ጅብኡ ሳኒታይዘር ወይ ኣልኮል ክሕዝሲ ክኽእል ኣለዎ። ዝኾነ ነገር ክሕዝ እዩ። ኣብ ዝሕዘሉ እዋን በቲ ኣልኮል ሕጽብ ኣቢሉ ክኸይድ ይኽእል እዩ። ማይ ክረክብ ኣይክእል ኣብ መገዲ ገለ፣ ግን ነፍሲ ወከፍ ሰብ ዝጠራጠረሉ ነብሱ ስኽፍክፍ ተይልዎሲ ክጥቀመሉ ይኽእል እዩ። ስለዚ ነተን ንብለን ዘለና ማስክ እውን ብጣዕሚ ነገሊኦም ከምኡ ኢና ንብሎም። ማስክኻ ቀይር ንብሎ ብርስሓት ክትሪኦም ከለኻ ሕጂ እንታይ እዩ ዝመስሎም? ጥራይ ምሽፋን እዩ ዝመስሎም ዘሎ። እቲ ንባዕሉ እቲ ማስክ እውን ቫይረስ ስለ ዝሕዝ ክንሓጽቦ ክንክእል ኣለና። ኩሉ ግዜ ብማይ ውዑይ እናሓጸብናስ ክንጥቀመሉ ክንክእል ኣለና። ስለዚ ምናልባት ነቲ ቫይረስ ንሕና ሓገዝ ባዕልና ንነብስና እንድሕር ነፍሲ ወከፍ ንነብሱ ተተኸላኺሉ ተወዲኡ እቲ ሃገር ሙሉእ ካብቲ ቫይረስ ነጻ ክኸውን እዩ ማለት እዩ። ኣነ ኣብ ብሓፈሻ ህዝቢ ይኹን ናብ መንእሰያት ዘለኒ ለበዋ ነዚ ብቲቪ ኤረ ዝወሃብ ማስ ሜድያ ሓደ ንሱ ክጽዕቕ ሰብ ከኣ ክከታተሎ። ስለምንታይ ምስ ናይ ደገ ይኹን ምስ ናይ ውሽጢ ዘለና ብሚኒስትሪ ጥዕና ዝወሃብ ሓበሬታ እውን ብማስ ሜድያ ክንረኽቦ ስለ ንኽእል ዝያዳ ሰብ ማስ ሜድያ ክከታተል። እሱ ጥራሕ ዘይኮነ ግን ማስ ሜድያ ዘይሰምዕ መንእሰይ እውን ኣሎ። ኣብ ጎደና ትረኽቦ። ንሕና ክንኮልል ከለና ነዚ ኮሮና ክጥንቀቕ ሰብሲ ዘይሰምዑ መንእሰያት ኣብ ማስ ሜድያ ክከታተልዎ ዘይክእሉ እውን ስለ ዘለዉ ብዕቱብ ሰብ ማስ ሜድያ ክከታተል ኣነ ይላቦ። ስለምንታይ ብቐጥታ ሓበሬታ ዝመጸካ ካብ ቲቪ ኤረይ፣ ትካል ጥዕና ይኹን ካልእ ካብ ዓለም ዝመጽእ ናይ ኮሮና ምዕባለታት ለውጢ ኣብ ጥዕና፣ ኣብ ቅልጡፍ ምልባዕ እውን ካብኦም ክንረኽቦ ስለ ንኽእል፣ ኩሉ ህዝቢ ኤርትራ መቸም ዘለዎ ማስ ሜድያ ክሰምዕ፣ ማስ ሜድያ ዘይብሉ ኸኣ ካብቲ ዝወሃቦ ሓበሬታ መልእኽቲ ናይ ምምሕዳሩ ክቕበልን ከተግብርን ዝያዳ ብግብሪ ክሰርሓሉ ይላቦ ኣነ። እዚ ህዝቢ እዚ ንኹሉ ተረዲኡ ኣብዚ ሕጂ ዝሕግዘና ዘሎ ዝኸዶ ዘሎ ከምቲ ዘለዎ ዝያዳ ክቕጽልን ዝያዳ ክተሓባበረናን ኣነ ይላወዎ ነዚ ህዝቢ እዚ። እዚ ህዝቢ እዚ ናይ ብሓቂ እዝን እዝን ግበር ክትብሎ ከለኻ ኣየሕድሮን ከማን የተግብሮ እዩ። ስለዚ እዚ ህዝቢ ካብ ንእሽተይ ይኹን ካብ መንእሰያት ኩሉ ብተግባር እንድሕር ደኣ ብሓንሳብ ኮይንና በዲህናዮ ኣብ ሓጺር እዋን ነዚ ሕማም እዚ ከም ንቋጻጸሮ ሙሉእ እምነት እዩ ዘለኒ። ሕጂ ነብስና ኣብ ምክልኻል ኣብ ዝኾነ ለይቲ ይኹን መዓልቲ ይኹን ኣብ ገዛና ይኹን ኣብ ናይ ካልኦት ገዛና ኣብቲ ንንቀሳቐሰሉ ከባቢ ከይተገራህና ክንሰርሕ፣ ከይተገራህና ክንምክት፣ ዝኾነ ሰብ እንተዘኻኺሩና ኸኣ ንድሕነትና ምዃኑ ኣሚንና ምስዚኦም ኣብ ውሽጢ ብሎካት ኣቑምናዮም ዘለና ጉጅለታት ህዝቢ ክተሓባበር ይላቦ። እዞም ዜጋታት እዚኦም ንድሕነት ሕብረተሰቦምን ቤተሰቦምን ክብሉ ኣብ ጎደናታት ወፂኦም ምክትታልን ምቁፅፃርን የካይዱ ስለ ዘለዉ፣ ኩሉ ዜጋ ከዓ ንድሕነቱ ምዃኑ ተረዲኡ ኣብ ዘካይድዎ ንጥፈታት ክተሓባበሮምን ክተሓጋገዞምን ደጊመ ከዘኻኽር ደሊ። ነዞም ኣብ ጎደናታት ወፂኦም ኣብ ስራሕ ዝርከቡ ወገናትና ድማ ክንተሓባበሮምን ክንተሓጋገዞምን ግዴታ ከም ዘለና እውን ከነዘኻኽር ንፈቱ። እዚ ሕማም ብዘይ መቕዘፍቲ ክንከላኸሎ እንተኾይንና እምበኣር፣ ንዝወሃበና ጥዕናዊ ምኽርን ምትግባር ዝወፁ መምርሒታትን ይጽናሓለይ ዘይበሃሎ ዕዮ ገዛ እዩ። ኮሮና ቫይረስ ንምግታእ ተወሃሂድና ክንሰርሕ ግዜኡ ዝጠልቦ እዩ። ደጊምና ናብቲ ዝወሃበና ዘሎ መምርሒ ነስተብል። ምስትብሃል ጥራይ ዘይኮነ ግን ምትግባር እዩ እቲ ኣገዳሲ።